سلام سلام كرات تختاتلت channelنا لو ما أنت دما كابز حلفة فيديو قتصيلو بزعبة عندو اندرويدو أو إكسل خميجرنا أنا نتكلم كومنت خميجرنا نأتي كومنت خميجرنا ريفيو نجبر كومنت خميجرنا ديليت نجبر أو إكسل أو قاعدة مجرد شرح بيزك فورمولاتات calculation كنرينا بزعبة إكسل نزل channel إذا حدش تزخمكم please subscribe بمقدار نزل channel زي قاعد بقول هنا نحجز زي فيديو زي نخلطه ونخباتح please like share مقدار هاي نرس على تمرتنا خنا أتفق لنا مجمرة عندنا ريدو مالتها عندنا ريدو مالت لك حكمتي أو ورد يكون أو قالوا نجارات نتكملوا نعمل أبز حزي ديليت ندحر جيرة تلاقي نيرة لازم من الله استعيز جورو هذا خليت عينك من مارت لأن تنام جمرة من مارت تايو هذا زلا بتن أو تايت البار زلا بتن زيا عنده تبل ساكليك جورا خلقو تازت أفت تمل سلة مالتيو تخال عندنا تايو خال عندنا تايخ جبر خل دايركتلي أو كيبوردنا كنترول إننا زيد كنك خلنا عنده تمليس اليوم مالتي مهنياتو عنده مالتها مالتيو بسحتة اندحرت فينا يو ويكا زد فانا يو زستخاخلنا يو نجار المحز اندحر نيرو اندحرت عايزنا نفتز نبرخ نملسو تخوينا كنترول بلاس زير ويكا زاوز زلا ايكن بمنكع كنملسو نخلينا مالتيو اندحر ملسنايو نيرنا عندنا اندحر نفتز نبر ملسنايو اي ازس قعد تكليو كتفي نيرو وانت نيل تخوينا خا بزح نجار اندحر سارحنا خوينا ريدو يبال ريدو مالتها مالتيو ذا ريفرس اوف اندو مالتي وي خا ناي اندو تقارن خا ريدو يبሃል እዚ خا بكنترول بلاس واي حيزنا نافت ዝነበረ ክንምልሶ ንኽእል ኢና ማለት እዩ ስለዚ እዚ ሕዚ አንዶ ክብሎ ይኽእል እየ ኣብዚ ከለኹ አንዶ ተለዮ ናፍቲ ዝነበረ መሊስለኒዮ ሬዱ እንደገና ክብሎ ከለኹ ኮንትሮል ፕላስ ዋይ ካብ ኪቦርድ እንድሕር ነኽየ ናፍቲ ዝነበሩ ዲሊት ተመሊስኒ ወይ ከዓ ዛብዚ ዘላ ካልእቲ ሬዱ ትበሃል ኮንትሮል ኣብ ባዕሉ እውን ብማውስ ክትንብልዎ ከለኹም ኣብዚ ሬዱ ኢሉ እንታይ ይብለኒዮ كنترول بلس واي يبلنيو عندو تيلنا زخا تايبلو كنترول بلس زد بلس ينكن كنترولن زيدن ويكا كنترولن واين بمتكا زون نغارات زيوم كنسرح نخلينا مالتي سلازي بزعبا عندو اندرويدو زي مسل خلاي دما كومنت او اكسل كمي غيرنا اين خنصحف نخل حزنا عملت ابز كون سرحنا نهلنا ريبورت كنقبل نخل باكسل سلازي زي ريبورت سجن كسخاخل نجر زلو اندحر خوينو ንምስትኽኻል ኮሜንት ክንፅሕፈሎም ንኽእል ኢና ነቶም ሰባት ካብኡ ብፍላሽ ሼር ክንገብሮም ከለና ራዘርዘን ብኣፍና ምንጋር ወይ ከዓ ብኣፍና ካብ ምዛረቡ ንዞም ሰባት እሶም እንታይ ክገብሩ ይኽእሉ እዮም ኮሜንት ኢዝሊ ኣንቢቦም ክነገርሱ ከስተኻኽልዎ ይኽእሉ እዮም ማለት እዩ ስለዚ እቲ ኮሜንት ንምስትኽኻል ኣበይ ክኣትው ኣለዎም ኣብቲ ዝደለናዮ ዳታ ዝሓዘ ሴል ክሊክ ንገብር እሞ ካብኡ ዳይሬክትሊ ናበይና ንኸይድ ናብ ሪቪው ንኸይድ ማለት እዩ ናብ ሪቪው ከይድና እንታይ ንብል ኣብዚ نيو كومنت نعمل تبز حزن نيو كومنت تايلك تصحفي خل ستارت دي جو إلى كومنت كتصحفي خل مالتي سلازي عاوزتات كابخاتاي كبلي خل نعم على كومنت كتصحفي خل عاوزها بليز فينيش and submit زبخا خالي كومنت كتصحفي خل مالتي سلازي زياتهم እንታይ ይባሃሉ ኮሜንትታት እዮም ኣይረዩን خالي ነገር ኣሰራሕና ይረዩን ግን ኮሜንት ከም ዘለዎ ሓደ ኣይከን ብምንታይ ሓደ ሴል ብምንታይ ኢና ክንፈልጥ ንኽእል ቀይሕ ኣብ ጫፍ መጨረሻ ዲያጎናል ኣብ ሓንቲ ጠርዛ ብዝ ዘላ ማለት እዩ ቀይሕ ነገር ኣለዋ ማለት እዩ ኣብ ኣኼርና ማውስ ከምዚ ሃቨር ክንገብር ከለና ኮሜንት ክረአየና ይኽእል እዩ ማለት እዩ ወይ ከዓ ኣብዚ ኮይና ኮሜንት ዘለዎ እንደገና ኣብዚ ኮሜንት ዘለዎ ጥራሕ ክንርኢ ተኮይና ኔክስት ክንብል ከለና ኮሜንት ዘለዎ ኔክስት ክንብል ከለና ኮሜንት ዘለዎ ኣብዚ ከርእዩና ይኽእሉ እዮም ኮሜንትታት ዲሊት ንምግባር እንታይ ክንገብር ንኽእል ክልተ መማረፂ ኣለና ሓደ ኣብዚ ራይት ክሊክ ብምግባር ዲሊት ኮሜንት ዝብል ኣሎ ዲሊት ኮሜንት እንቲና ኮሜንት እሱ ጠፊኡ ኣሎ ማለት እዩ ወይ ከዓ እቲ ካልኣይ ከዓ ኣብ በዓል ኣፍታ ኮሜንት ዝተገበረታ ሴል ከይድና ኣብዚ ዳይሬክትሊ ዲሊት ዝብል ኣሎ እዚ እውን ዲሊት ኢልና ክሊክ ተገይርናዮ ዲሊት ይኸውን ኣሎ ማለት እዩ ስለዚ ኮሜንት ከመይ ጌርና ኣድ ክንገብር ንኽእል ኮሜንት ከመይ ጌርና ዲሊት ክንገብር ንኽእል ብማይክሮሶፍት ኤክስኤል ዝብል ከዓ ነዚ ይመስል ማለት እዩ እቲ ሳልሳይ ድማ እንታይ እዩ ቤዚክ ዝኾነ ፎርሙላ ክንርኢ ኢና ኣብ ኤክስኤል ምክንያቱም ኣብዚ ፎርሙላ ባር ዝተባሃለ ባር እዚ ኤፍ ኤክስ ዝብሎ ፎርሙላ ባር ይበሃል ወይ ከዓ ኣብዚ ተመፂና ኢንሰርት ፈንክሽን ወይ ከዓ ፎርሙላ ባር እዩ ዝበሃል እዚ ስለዚ እዚ ፎርሙላ ባር ይበሃል ኣብዚ ከዓ ኣድሬስ ባር እዩ እዚ E9 ዝብለና ዘሎ እንታይ ኢ ኮለመንና 9 ሮ ስለ ዘለና ኢና ስለዚ ኣብዚ ኤኒ ካልኩሌሽን ክንእትት ኮይና እዚ ኢኳልቲ ኢልና ኢና ንጅምር ሕዚ ንኣብነት ኣብዚ እዚ ኢኳልቲ ኢለ 3 + 5 ተይለ ክንደይ ይብለኒ ሸሞንተ ይብለኒ እዛ ሸሞንተ በዕላ ክሊክ ተገይረያ
ኣብ ፎርሙላ ባር እንታይ ይብለኒ ከምዚ ጌርካ ስለ ዘእተኻ ኢኻ ኢሉ 3 ክድመር 5 ዝብል ኣብዚ ዲስፕሌይ ይገብረለይ ማለት እዩ። ካሊእ ክንርኢ ከለና ኣብዚ እውን እዚ ኢኳል ቱ ኢልና ንጅምር ኩሉ ግዜ ዝብለኩም ኣብ ኤክሴል እዚ ኢኳል ቱ ኢልካ እዩ ፎርሙላ ዝጅመር ወይ ከዓ ካልኩሌሽን ዝጅመር። ስለዚ 20 ክባዛሕ ብ9 ተለብዚ ዳይሬክትሊ እንትን ክብል ከለኹ እዚ ክንደይ ይብለኒ ኣሎ 1800 ይብለኒ ኣሎ። ኣብዚ 1800 ክሊክ ተገይረ እንታይ ከም ዘእተኹ ኣብዚ ፎርሙላ ባር ባዕሉ ዲስፕሌይ ይገብረለይ። ኣብዚ ንሃለኹ እውን ኢዲት ክገብር ይኽእል እየ ክራባሕ ከሎ ብ100 ቴልዮ እዚ ኢንተር ቴልዮ ኣብዚ ወሲኽዎ ኣሎ ማለት እዩ። ስለዚ ክንደይ ኮይኑ ኣሎ ከምዚ ኣሎ ማለት እዩ። ስለዚ እዚ ልክዕ ካልኩሌት ንምግባር እንታይ ኢና ንገብር ከዓ እዚ ኢኳል ቱ ንብል ሞ እዚ ኢኳል ቱ ኢልና እንታይ ኢና ንገብር 456 ሰም እንዲወሮ ክድመር ክንደይ ይኾን ኣሎ 323 ኢለ ኢንተር ተገይረ ዝደሚርለይ ኣሎ ናይ ክልቲኡ ውፅኢት ኣብዚ ደሚርለይ ኣሎ ማለት እዩ። ናይዚ እውን 323 ትቕነስ ከሎ 33 ትብለላ። እዚ ግን እንታይ እዩ ጌጋይ ዘሎ እዚ ኢኳል ቱ ኢለ ክጅምር ኣለኒ እዚ ኢኳል ቱ ተዘይለ ከምዚ ገይሩ እዩ ዘቕምጦ ኤክሴል እንታይ ምዃኑ ይፈልጥን። ስለዚ ኤዲት ንምግባር እንታይ ኢለኩም ኣብዛ ዝሓለፈት ቪድዮ ኣብዚኣ ደብል ክሊክ ንገብር እሞ ካብኡ ናብዛ ናይ መጀመርያ መፂና እንታይ ንውስኽ እዚ ኢኳል ቱ ንውስኽ ካብኡ ኣንደርስታንድ ይገብሩ 290 ኢልኒ እዚኣ ክሊክ ክገብራ ከለኹ ካብ ፎርሙላ ኣብዝላ ማለት እዩ። እዚኣ እውን ዘሴም እዚ ኢኳል ቱ ኢለ 133 ክምቀል ከሎ ንክንደይ ን33 ኢንተር ቴል እዚ 4 ኣብዚኣ ክሊክ ተገይረ ካብኡ እታ ፎርሙላ ኣብዚ ትመፅእ ማለት እዩ። እዚኣ ከዓ ክንደይ ትኸውን ኣላ 133 13 ክራባሕ ብ11 ኣብዚኣ እዚ ኢኳል ቱ ከይትርስዑ እዚ ኢኳል ቱ ስለዝረሳዕኹ እዩ እዚ ኮፍ ይብልዎ ስለዚ እዚኣ እዚ ኢኳል ቱ ክብል ከለኹ ከምዚ መፂለይ ኣሎ ማለት እዩ። ስለዚ ካልኩሌሽን ከምዚ ገይሩ ክሰርሐልና ይኽእል እዩ ኤክሴል ግን ኣብዚ ዘሎ ቫልዩ እንድሕር ቀይርናዮ ናይ ግድን ከዓ ከምኡ ጌርና ከዓ ኣብዚ ካልኩሌት ክንገብር ኢና ማለት እዩ ክድምረልና ኣብዚ ቫልዩ እንድሕር ቀይርናዮ ኣብዚ እውን ኣውቶማቲክ ባዕሉ ኣይቕየርን። ስለዚ እቲ ፎርሙላ ናይ ግድን ኢና ነእቱ ማለት እዩ። ግን ኣብ ኤክሴል ሓደ ፊቸር ኣሎ እቲ ፊቸር እሱ እንታይ እዩ ብኣድሬስ እንድሕር ጌርናዮ ጌርናዮ ኣውቶማቲካሊ ባዕሉ ይቕይረልና ይኽእል እዩ ማለት እዩ። ንኣብነት ሕዚ እዚ ኢኳል ቱ ለመፀ እዚኣ ኣድሬሳታ እያ C6 ያውሎ ወይ ከዓ ክሊክ ክገብራ ከለኹ C6 ኢላ ባዕላ እንትን ጌራትለይ ኣላ ክድመር ከሎ እዚኣታ እያ C7 እያ ምሽ C6 ክድመር ከሎ C7 ኢለ ኢንተር ቴል እዚ ኣውቶማቲካሊ ባዕሉ የምፀለይ ማለት እዩ። ሕዚ እዚ ቫልዩ እንድሕር ቀኒሰዮ ንኣብነት ሱሳ ቴልዮ ባዕሉ ምንም ከይፅሓፍክዎ ኣብዚ ዳይሬክትሊ የብለለይ ምክንያቱ ንምንታይ ዘብለለይ ኣሎ C6 ማለት ዛብዝኒያ C6 ዝሓዘት ቫልዩ ክድመር ከሎ ኣብዚ ዘላ ቫልዩ እዩ ዝብሎ። ስለዚ ኣብዚ ቫልዩ እንድሕር ቀናኒስና ሕዚ ንኣብነት እዚ 8 ቴልዮ ዛብቲ ዘላ ትድመር ደሞ ኣብዚ ዘላ ትድመር ክትብል እያ ማለት እዩ። ኣውቶማቲካሊ ባዕላ ክተስተኻኽል እያ። ስለዚ ተስተኻኺሉ ኣሎ ልክዕ ናይዚ እውን እንታይ ይኸውን ኣሎ ማለት እዩ እዚ ኢኳል ቱ ኢልና ኣብዚ እዚ ካብኡ ከዓ ክቕንስ እዚ ይኸውን ኣሎ ማለት እዩ። ኢንተር ቴል እዚ ከምዚ ይኸውን ኣሎ ካብኡ እዚ ከዓ ኣብዚ እዚ ኢኳል ቱ ኢልና ኢና ኩሉ ግዜ ንጅምር እዚ ክምቀል ነዚ ኢንተር እዚ ከዓ እዚ ኢኳል ቱ ኢልና እዚ ክራባሕ ነዚ ማለት እዩ። ስለዚ ኣብዚ ዘለዉ ቫልዩታት ኩሎም እንድሕር ቀይርናዮም ውፅኢቶም እውን ዘሴም ዝቕየር ሕዚ እዚ 2 ቴልዮ እዚ እቲ ቫልዩ ናይ ግድን ኣብዚ ዘሎ ይበዝሕ ማለት እዩ። ኣብዚ እውን ዋላ ከምዚ ቴልዮ ስለዚ ኤክስኤል እንታይ እዩ ጥቕሙ ብኣድሬስ ሪፈረንስ ተጠቒምና ካልኩሌት ክንገብር ከለና ኣብ ኤኒ ቁጥር ተጋጊና ዝነበርና ክነስተኻኽል ከለና ባዕሉ ኣውቶማቲካሊ ብቁጥሪ ከምዚ ገይሩ ከስተኻኽለልና ይኽእል እዩ ማለት እዩ። ስለዚ ክቡራት ተኸታተልትታት ቻናልና ሎማዓንቲ ዝሓዝናዮ ብዛዕባ ኣንድሮይድ ብዛዕባ ኮሜንት ኣብ ኤክስኤል ከመይ ጌርና ኢና ንጥቀም ብዛዕባ ቤዚክ ፎርሙላ 4ኦም ናይ ሒሳብ መስርሕታት ማለት እውን ምድማር ምቕናስ ምርባሕና ምጉዳል ከመይ ጌርና ኣብ ኤክስኤል ብኣድሬስን ብቁፅርን ክንሰርሕ ንኽእል ዝብል ዘዳለናዮ ፕሮግራም ነዚ እዩ ዝመስል ነይሩ። ነዚ ቻናል እዚ ሓደሽቲ ዝኾንኩም ፕሊስ ሰብስክራይብ ግበሩና ምክንያቱም እዚ ቻናል እዚ ንክዓቢ ኩላህና ኣስተዋፅኦ ንግበር። እዚ ቪድዮ እዚ ንካሊእ እውን ሓጋዚ ሰብ ትብልዎ ተሃልዩ ፕሊስ ሼር ብምግባር ነቲ ሰብ እሱ ኣብፅሕሉ ርኢቶ ተሃሊኩም ድማ ኣብ ቻናልና ኣብ ኮሜንት ፅሓፉልና ትደልይዎ ቱቶሪያል ክነዘጋጅወልኩም እንድሕር ትደልዩ ኮይንኩም ኣብ ኮሜንት ፅሓፉልና ሎማዓንቲ ዘዘጋጀናዮ ፕሮግራም ነዚ ይመስል ነይሩ ክሳብ ዝቕፅል ድማ ድሓን ኩኑ